ሕራይ ዳንኤል፣ ናይ ሎማዓንቲ ትንታኔና ብጸወታ ሃገራውያን ጋንታታት ፖርቱጋልን ጋናን እዩ ክፍልም። ሃገራዊት ጋንታ ፖርቱጋል ናብ ጸወታ ብቕዲ ጸወታ 4-3-3 ከምኡውን ጋና ብቕዲ ጸወታ 5-3-2 እየን ኣትየን። እዚ ሒዘንኦ ዝኣተዋ ቅዲ ኣርቢሕዎን ዶ? ከመይ ኩሉ ሓፈሻዊ ገምጋም ናይ ሎማዓንቲ ጸወታ ክትሕብረና? ብናይ ፖርቹጋልን ጋናን ክንጅምር፣ ከም ዝበልክዮ ዳናይት፣ እቲ ኣሰላልፋ ብቁፅርን ኣቀማምጣን ከም ዝገለጽክዮ ኮይኑ፣ ብኩነተ ኣፀዋውታን ኣተሓሳስባን ግን፣ ፖርቹጋል ኣብ ሙሉእ መጥቃዕቲ ክትኣቱን፣ ጋና ከዓ፣ ሙሉእ ምክልኻል ጌራ፣ ብመልሰ መጥቃዕቲ ወይ ድማ ካውንተር ኣታክ ንክትወፅእ እዩ እዚ ዓይነት ኣሰላልፋን ኣፀዋውታ ስትራቴጂን ሒዞም ኣትዮም። ከም ዝረኣናዮ ፀወታ ከዓኒ ኣብ ቀዳማይ ክፋል፣ 45 ፖርቹጋላውያን፣ ብዙሕ መጥቃዕትታት፣ ፈፂሞም፣ ግን፣ ከምቲ ዝኸድዎ፣ ብዙሕ ኣድማዒ ስራሕ ክሰርሑ ይከኣሉን። እቲ ዕላማ ናይ ፖርቹጋል፣ ብብዝሒ ጎላት ኣቐዲምካ ምእታው ወይ ድማ ኣቐዲምካ ነቲ ፀወታ ምቁፅፃር ናብ ረብሓኻ ንምቕያር ጎላት ምእታው ዝብል ብግቡእ ጋናውያን ተኸላኺሎሞ፣ ኣብ ፅቡቅ ቁመና ናይ መልሰ መጥቃዕትታት እኳ ተዘይነበሩ ኣብ ፅቡቅ ቁመና ናይ ምክልኻል ግን፣ ብፅቡቅ ወዲኦሞ። እቲ ዳሕራይ ዝሰዓበ ፀወታታት ግን ኩሉ ግዜ፣ እቲ ተመክሮን ብስለትን ናይ ዝተወሰኑ ተፃወትቲ ናይ ፖርቹጋል፣ ነቲ ጋንታ ሓጊዝዎ እዩ። ኣብኡ ከዓ ኣብቲ ከምኡ ዓይነት ኣፀዋውታ ከዓ ጋናውያን እቶም ንኣሹ ዘይምኩራት ተፃወትቲ ካብ ምኽንያታውን ብርግኣትን ምፅዋት ዳሕራይ፣ ኣብቲ ከይዲ ናይቲ ፀወታ ስምዒቶም እንዳተቐየሩ ነድሪ እንዳወሰኹ ከይዶም፣ ኣብ ስምዒት ምቁፅፃር ወፃኢን ኣብ ነድሪ ክትኣቱ ከለኻ ከዓኒ እቲ ፀወታ ካብ ቁፅፅርካ ወፃኢ ስለ ዝኸውን ናብ ጌጋታት ትቃላዕ እሞ፣ ግዳይ ናይቲ ጌጋታትካ ትኸውን። ስለዚ ሎሚ ጋናውያን ብኣተሓሳስባን ኣፀዋውታን ዘይኮነ ተበሊፆም፣ ብተመክሮን ሳዕኒ ርግእ ምባልን ተበሊፆም ተሳዒሮም ወፂኦም ኣለዉ። ብዝኾነ ግን ጋና ከምዚ ኣብዚ ዋንጫ ዓለም እታ ካብ ፊፋ መሳልል ዝተሓተ ደረጃ ዘለዋ፣ ካብዘን 32 ሃገራት ኣብ ፊፋ መሳልል ዝተሓተ ደላ ክነሳ፣ ፅቡቅ ፀወታን ብቁዕ ተወዳዳርነትን ኣርያ ክንብል ንኽእልና ውፅኢት ብዘየገድስ፣ ካብኡ ናብኡ ከዓኒ ካብዘን ሓሙሽተ ናይ ኣፍሪቃ ሃገራት ምስ ቱኒዝያን ሞሮኮን ዝዳረግ ናይ ምድላዋትን ኩነተ ኣእምሮን ንፀወታ ኣርያትና። ስለዚ፣ 3 ብ2 ዝኸደ ፀወታ፣ ፖርቹጋል፣ ዋላ ዓወት ትርከበሉ እምበር፣ ብቐሊል ብጋናውያን ከዓኒ ክልተ ጎላት ክኣትዋ ምኽኣላ ኣብ ምክልኻላ ሰንኮፍ ወይ ድማ ሃጓፍ ከም ዘለዋ የርእየካ። ኣብዚ ፀወታ እዚ ቀንዲ ከነስተብህለሉ ዘለና፣ ምክልኻል ኣድሂብካ ብመልሰ መጥቃዕቲ ምፅዋት፣ ናይ ክልቲአን ጋንታታት ርኢና ኢና። ናይ ጋናውያን ቅድሚ ዕረፍቲ ኢና ርኢናዮ። እሱ ከዓኒ ከም ስትራቴጂ ሒዞሞ ስለ ዝኣተውን፣ ብኡ ከዓኒ ስለ ዝተዳለዉ ክኸውን ከሎ ናይ ፖርቹጋል መልሰ መጥቃዕቲ ከዓ ዳሕራይ ኣብ ድኻምን ተርባፅን ዝመፀ ናይ ጋና ምብርባር ምስ መፀ ካብ ድኻምን ተርባፅን ዝመፀ ከዓ፣ ኮፍ ኢሎም ክከላኸሉ ብመልሰ መጥቃዕቲ ክወፁ ጀሚሮም። ብኸምኡ እውን ክልተ ጎላት ረኺቦም፣ 3 ብ2 ተወዲኡ ፀወታ። ብዝኾነ ሰሓቢ ዝኾነ ፀወታ ነይሩ ክንብል ንኽእል። ኣብዚ ናይ ሎማዓንቲ ፀወታ ዳኛስ ናብ ፖርቱጋል ገፁ ዝኸደ ውሳነ ሂቡ እዩ ተባሂሉ። VAR ንባዕሉ ፅቡቅ ውሳነስ ኣይሃበን ተባሂሉ ይግለጽ ኣሎ። እሞ እዚ ብኸመይ ትሪኦ? ብፍላይ ኣብታ ፍጹም ቅላዕ ናይ ክርስቲያኖ ሮናልዶ። ልክዕ ኣብታ ናይ ክርስቲያኖ ሮናልዶ ፍጹም ቅላዕ ኣዝያ ኣጠራጣሪት ውሳነ እያ። እቲ ቀንዲ ከዓኒ ቫር ነዚ ኩነታት እዚ ሪኡ ወይ መልሲ ይሃቦን ወይ ድማ ርአይ ኢሉ ንዕኡ ሓገዝ ኣይሃቦን። ኣዳልዩ እኳ እንተዘይበልና ግን እታ ርክብ ናይ ክልቲኦም ወይ ድማ ግጭት ናይ ክልቲኦም፣ ፔናልቲ ከውህብ ይኽእል ድዩ ኣይክእልን እዩ እቲ ቀንዲ ዘተሓትት። እንታይ ማለት እዩ እዚ ከዓኒ? ኣብ ውሽጢ ፔናልቲ ዝግበር ኮንታክት ወይ ድማ ግጭት ንፔናልቲ ከውህብ እኹል ሓይሊ ወይ ድማ ጉልበት ክህልዎ ኣሎ እምበር፣ ስለ ዝተራኸብካ፣ ስለ ዝተተናኸፍካ፣ ከምቲ ኣብቲ ሜዳ ዝግበር ፋውል ዝወሃብ ኣብኡ ዝወሃብ ኣይኮነን። ምክንያቱ ሓደ ኣብ ፔናልቲ እቲ ሓይሊ ወይ ድማ እቲ ፋውል ኣዝዩ ከቢድ ክኸውን ኣለዎ፣ ናይ ጎል ዕድል ከዓ ዝኸልእ ክኸውን ኣለዎ እምበር፣ ንእሽተይ ምትንኻፍ ስለ ዘለዋ ፔናልቲ ትወሃብ ማለት ኣይኮነን። ኣብዚ ናይ ጋና ዝተዋሃበ ፔናልቲ ከዓኒ ምትንኻፍ ኣይነበሮን ኣይኮነን። ምክንያቱ ብግዜ ነታ ኩዕሶ ምትንካፍ ብቁሩብ ካልኢታት፣ ሮናልዶ ቀዲሞ ክኸውን ይኽእል እዩ። ሮናልዶ ነታ ኩዕሶ ክትንክፋ ከሎ ናይ ጋና ተኸላኸላይ ናብ እግሪ ናይ ሮናልዶ ክትንክፍ ከሎ ግን እቲ ዝገበሮ ምትንኻፍ ስለ ምትንኻፍ ድዩ ዋላ ንፔናልቲ ከውህብ እኹል ሓይልን ዓመፅን ኣለዎ እዩ ኢልካ ኣብ ትንታነ ክትኣቱ ኣለካ። ምክንያቱ ዳኛ ስለ ዝተነኸፉ ጥራይ ፔናልቲ ኣይወሃብን እዩ። እቲ ምትንኻፍ እኹል ምትንኻፍ ክኾን ኣሎ፣ ናይ ጎል ዕድል ከዓ ዝኸውን ክኽእል ኣለዎ። ስለዚ እታ ፔናልቲ ኣዝያ ኣጠራጠሪት ኮይና ንዓይ ትስምዐኒ። ሕራይ ዳኒ፣ ኣብዛ ሎማዓንቲ ካልኣይቲ ሸቶ ዘመዝገበ መንእሰይ ተፃዋታይ ፌሊክስ ሴኩራ ብቕዓቱ ከመይ ምገለፅካዮ? ፌሊክስ ኣብዚ እዋን እዚ ኣብ ኣትሌቲኮ ማድሪድ ከምቲ ዝድለ ቦታን ግዜን ኣይረኸበን ዘሎ። እሱ ከዓ ትሕቲ ብቕዓት ከም ዘሎ እዩ ዝግምገም ኣብ ጋንትኡ። ኣብዚ ናይ ፖርቹጋል ፀወታ ሎማዓንቲ ብዙሕ ምንቅስቃስን ኣበርክቶን ኣብቲ ምቁፅፃር ኩዕሶ፣ ምቅብባል ኩዕሶ፣ ምብሳዕ ኩዕሶ ኣይነበሮን። እታ እንኮ ስራሕ ግን ዝበለፀት ጎል ከዓ ኣመዝጊቡ። ሕጂ እንታይ ክንብል ንኽእል? ኣብ ቅድሚት ዘለዉ ሰለስተ ኣጥቃዕቲ ኣብ ሓንቲ ጋንታ ብዙሕ ኣብ ምቅብባልን ምብሳዕን ኣበርክቶታት ወይ ድማ ናይ ውልቆም ኣበርክቶታት፣ ሓደ ሰብ ምትላል፣ ምጉዳል ዝበሃል ኣህላኺ ፀወታታት ክገብሩ እኳ ተዘይከኣሉ፣ ኣብታ ዝረኸብዋ ዕድላት እንድሕር 100 ካብ 100 ንዓ ክጥቀሙላ ክኢሎም ከዓ ሓደ ብልጫ እዩ። ስለዚ ሎማዓንቲ ፌሊክስ ኣብ ፀወታ ኣይተሓወሰን ማለት እታ ኣወዳዳ ኩዕሶ ንጎል ዝገበራ ግን ኣዝያ ብልፅትን ብፀቢብ ኣንግል ናይ ፀወታ ብረቂቕ ክእለት ናይ ውልቀ ተፃዋታይ ትግበር ስለ ዝኾነት ፌሊክስ ንዓይ ዋላ እቲ ፀወታ ይተሓወሶ እምበር ብቑዕ ዝኾነ ናይ ጎል ክእለት ፈጠራና ርእዩ። ሕጂ ብመንፅር እዚ እንታይ ክንሪኦ ኣለና? ብምንታይ ክንሪኦ ኣለና? ሮናልዶ ተመሳሳሊ እዩ ሎማዓንቲ ውዒሉ። ኣብ ፀወታ ዋላ ሓንቲ ኣይረኣየናን። ግን እታ ኮፍ ዝበለት ፔናልቲ ዋላ ሓደ ተኸላኸላይ ዘይብላ ስለ ዘእተወ ዓብዪ ሽምን ትንተናን ይወሃቦ ኣሎ። ፌሊክስ ግን ኣብ ፀቕጥን ኣብ ጉያን ተኸላኸላይን ሓላው ልዳትን ብቕድሚትን ድሕሪትን ኣብ ዘለውሉ ፀቢብ ኣንግል ከምዚ ዓይነት ናይ ውልቃዊ ክእለት ዝተሓወሶ ውሳኔታት ክወስድ ከሎ ንዓይ ኣብዚ ፀወታ እዚ ልዕሊ ሮናልዶ ፌሊክስ ዝደመቐ ኮይኑ ይስማዓኒ። ሕራይ፣ ናብዚ ናይ ሎሚ ምሸት ፀወታ ክንከይድ ኢና ዳኒ። ብራዚል ኣንጻር ሰርቢያ ፀወታ ተሪፍወን ኣሎ። ኣብዚ ምድብ፣ ኣብ ሻብዓይ ምድብ ብራዚልን ስዊዘርላንድን ቀዳሞት ኮይነን ንኽሓልፋ እዩ ዝለዓለ ትፅቢት ተገይርለን ፀኒሑ። ኣቐዲማ ስዊዘርላንድ ኣብ ልዕሊ ካሜሮን ስዒራ ኣላ። ብራዚል ከ ኣብ ልዕሊ ሰርቢያ ከመይ ክኸውን ውፅኢታ? ከመይ እያ ክትግምገም? ኣብዚ ናይ ሎማዓንቲ ናይ ብራዚል ፀወታ ከምዚ ዝዳለውሉ ዘለዉ ኣብ ሙሉእ መጥቃዕቲ ዘድሃበ ኣፀዋውታ ከም ምዃኑ ካብቶም ኣቐሚጦሞም ዘለዉ ኣሰላልፋ ኣርባዕተ ሰባት ኣጥቃዕቲ ኣብ ቅድሚት ኣቐሚጦም ኣለዉ። ንሶም ከዓኒ ቪኒሲየስ ጁኒየር ናይ ሪያል ማድሪድ፣ ኣብ ማእኸል ከዓ ሪቻርድሰን ናይ ቶተንሃም፣ ከምኡውን ራፊና ናይ ባርሴሎና ኣብ ቅድሚ ሰለስተ ክኾኑ ከሎ፣ ምስዚኦም ተወሳኺ ዳሕራይ ከዓኒ ኔይማር ኣሎ። ስለዚ ኔይማር ምስቶም ሰለስተ ኣርባዕተ ቅድሚ ክቕምጥ ከለዉ፣ እዚ ዓይነት እዚ ኣሰላልፋ ኣዝዩ ፀቒጥካ ምጥቃዕ ዝብል፣ ሙሉእ ብሙሉእ ምጥቃዕ ዝብል ስልቲ ዘለዎ ይመስል ሰልጣኒ። ነዚ ብልጫ ናይ ተፃወትን ታክቲክስ ናይ ብራዚልን ሰርቢያ ሎሚ ኣብ ምክልኻል ዘድሃበ ፀወታ ወይ ድማ ንዕኡ ደው ንምባል ዘድሃበ ፀዋውታ ዝፃወት ኮይኑ ይስማዓኒ። ብፍላይ ከዓ ናይ ሰርቢያ መልሰ መጥቃዕቲ ከምቲ ንፈልጦ ሜትሮቪች ኣብ ፕሪምየር ሊግ ድሕሪ ሃላንድ እቲ ዝበዝሐ ፀላዊ ጎላት ዘእቱ ዘሎ ኣጥቃዒ እዩ። ስለዚ በዚ ሰብ እዚ ተሓጊዞም መልሰ መጥቃዕቲ ክገብሩ ክፍትኑ እዮም። እቲ ዓቢ ስርሖም ግን ነዚ ሓያል ምጥቃዕ ናይ ብራዚል እተበርዕነሉ ናይ ምክልኻል ኣገባባት ከተኣታቱ ኮይኑ ይስማዓኒ። ሕራይ ዳንኤል፣ ዓርቢ 25 ሕዳር ናብ ዝካየዱ ፀወታታት ኢና ክንሰግር። ካልኣይ ዙርያ ፀወታታት ክንብሎ ክንክእል ኢና። ብግጥም ዌልስን ኢራንን ክንፍልም ኢና። ኢራን ብሃገራዊት ጋንታ እንግሊዝ 6 ብ2 ተሳዒራ ናብ ፀወታ ትኣቱ ዘላ። ዌልስ ከዓ ምስ ኣሜሪካ 1 ብ1 ብዝኾነ ውፅኢታት ተፈላልያ ነይራ እሞ ብግጥም ናይዚአን ክንፍልም ኢና። ሕራይ፣ ኣብዚ ናይ ፅባሕ ናይ ኢራን ዌልስ ፀወታ ኣነ እንታይ ምበልኩ፣ ምናልባት ንኢራን ኣትሒትና ክንሪኣ የብልናን። ኣብቲ ምስ እንግሊዝ ዝገበረ ፀወታ ሓደ ፀወታ ናይ 90 ደቂቕ ናቱ ዝኾነ ስትራቴጂን ውፅኢትን ኣለዎ። ናይቲ ስትራቴጂ ዝሓዝዎ ውፅኢት እዮም ረኺቦም ትማሊ። እሱ ጥራይ እዩ ብቕዓቶም ማለት ግን ኣይኮነን። ሓይሊ ናይ እንግሊዝ ከዓ ተደሚርዎ ኣሎ። ኢራናውያን ምስ እንግሊዝ ክፃወቱ ከለዉ ድሮ ኣብ ቀዳማይ እብረ ናይቲ ፀወታ ሰለስተ ጎላት ብሰንኮፍ ናቶም ናይ ምክልኻል ኣገባባት ሰለስተ ጎላት ብብልጫ ናይ እንግሊዝ ከዓ ስለ ዝኣተዎም ሰለስተ ጎላት ኣትዩ ንዕረፍቲ ክትወፅእ ከለኻ እቲ ፀወታ ዳርጋ ተወዲኡ። ግን እንታይ ክትገብር ኣለካ? ኣብ ካልኣይ እብረ ሓደ ብሕብረት ክትጸንሕ ኣለካ። ካልኣይ 45 ዋላ ነቲ ጸወታ ኣይትስዓሮ ወይ ድማ ማዕረ ኣይተውፅያ 3-0፣ ግን ንኸይኣትወካ ብሕብረትን ብትብዓትን ክትጸንሕ ኣለካ። ነቲ 90 ደቂቕ ንኸይውሰኽካ ክትጽዕድ ኣለካ። እዚ ኣይገበሩን። እዚ ኸዓ ካብ ምንታይ እዩ ዘርእየካ? ኩነተ ኣእምሮን ኣቃውማን ናይቲ ሃገራዊት ጋንታ ብጀካ እቲ ቴክኒካዊ ኣጸዋውታ፣ እቲ ሃዋህው ናይቲ ጋንታ ምስቲ ኩነታት ናይቲ ሃገር፣ ሃገራዊ መዝሙር ከይዘመርካ ምእታው፣ እዚ ኣብ ልዕሊ ሃገርን ኩነታትን ዘሎ ናይቶም ተጻወቲ ስምዒት፣ ከም ሓንቲ ጋንታ ኮይኖም ንክጻወቱ ዕድል ዝኸልኦ ኮይኑ ይስምዓኒ ንዓይ። ምኽንያቱ ሃዋህው እቲ ድሮ ኣብ ፋሕፋሕ ኢሎም ከለዉ ቅድሚ ካምቢያ ሰለስተ ጎል ኣትይዎም። እቲ ሰለስተ ጎላት ከዓ ኣትይዎም ዋላ እኳ ክዕቅቡ፣ ንዕኡ ከይውሰኾም ብሕብረትን ብትብዓትን ክጸንሑ ተደለዩ፣ ፋሕፋሕ ኢሎም እንደገና ገገፊዮም። ሕጂ ግን ነዚ ሃዋህው እዚ ክዕረ ዝኽእለሉ መገዲ ተሰልጣኒ ክፈጥር ኣለዎ ዝብል ገምጋም ኣለኒ። ምኽንያቱ ኢራን እቲ ዓቕሚ ተጻወታ ኣብ እንግሊዝ ኣይረኣየቶን ኣላ። ብእንግሊዝ ስለ ተበልጸት ወይ ድማ ኣቐዲሙ እቲ ጎላ ስለ ዝገፍዐ፣ ካልኣይ ከዓ እቲ ሃዋህው ናይቲ ኣብ ምእታው ናይቲ ተጻወትን ናይቲ ሃገራዊ መዝሙርን ንባዕሉ ጽልዋ ስለ ዝነበሮ። ስለዚ ሎማዓንቲ ኢራን ዋላ እኳ ሽዱሽተ ይእተዋ፣ ክልተ ጎል ከተእቱ ምኽኣላ እውን ሓደ ዕቑር ናይ ኣጥቃዕ ኣለዋ። እሱ ከዓ ማህዲ ታረሚ ዝበሃል ናይ ፖርቶ። እዚ ኣጥቃዓይ እዚ ከዓኒ እንድሕር ኢራን ንዌልስ ብጸወታ ክትበልጻ ክኢላ እሞ ካብቲ ጸወታ ዝተቆጻጸረቶ ከዓ ንቕድሚት ኩዕሶ ከተቐብልን ክትስዕብን እንድሕር ክኢላ ናብ ማህዲ ታረሚ ገለ ረብሓ ክትረክብ ትኽእል እያ ዝብል ገምጋም ኣለኒ። ንምንታይ ኢኻ ከምኡ ኢለ? ብመንጽር ናይ ኢራን መጻወቲ ዌልስ ክሪኣ ከለኹ፣ ዌልስ ምስ ኣሜሪካ ዝገበረቶ ጸወታ፣ ኣብ ናይ ኣሜሪካ ብልጫን ክእለትን እቲ ኣጸዋውታ ብስለት ስለ ዘይተሓወሶ እምበር ዌልስ ኣብቲ ጸወታ እቲ ኔራ ክንብላ ኣይንኽእል ኢና። ሙሉእ ብሙሉእ ብኣሜሪካ ተዓብሊላ፣ ብዝረኸበታ ዕድል ናይ ፔናልቲ ወይ ድማ ጌጋታት ናይ ኣሜሪካ እያ ኣብቲ ጸወታ ማዕረ ክትወጽእ ክኢላ። ብጀካ እዚ ጥራይ ከዓ ደይኮነ፣ ዋላ እቲ ሓያል ዝበሃል ቤል ናታ ኣብቲ ጸወታ ሙሉእ ብሙሉእ ኣበርክቶ ዋላ ሓንቲ ከይገበረ ነታ ወሳኒት ጎል ናይ ፔናልቲ ከእቱ ስለ ዝኸኣለ፣ እቲ ጸላው ዝበሃል ተጻዋቲኦም ከማን ኣበርክቶ ኣብቲ ኣይነበሮን። ስለዚ ዌልስ ኣብ ከተጥቅዓካን ክትቆጻጸረካን ክትመልከካን እትኽእል ጋንታ ዘይኮነት፣ ነቲ ናትካ ምቁጽጻር ኩዕሶን ምጥቃዕትን ግን ከተበርዕን እትኽእለሉ ኣገባብ ናይ ሓባር ናይ ምክልኻል ባህሪ ኣለዋ፣ ናይ ምቅላስ ባህሪ ኣለዋ። ስለዚ ብጸወታ ስለ ዘይትበልጾም ዌልስ፣ ኢራናውያን ጽባሕ እቲ ዕቑር ዓቕሞም ወይ ድማ እቲ ክገብርዎ ዝኽእሉ ነገር ጽባሕ ኢና ንሪኦ ዝብል ገምጋም እዩ ዘለኒ። ብኸምዚ መዳይ ከዓኒ ኢራን ካብቲ ናይ እንግሊዝ ኣገባብ ውፅእ ኢሎም እቲ ናይ 90 ደቂቕ ስትራቴጂ ሽዑ ንዕኡ ገዲፎም ካብኡ ተማሂሮም ገለ ምምሕያሻት ገይሮም ጽባሕ ጽቡቕ ጸወታን ውፅኢትን ተርእየና ኮይኑ ይስምዓኒ። ሕራይ ዳኒ፣ ነዘን ሰለስተ ዝተርፋ ጸወታታት ቀጠር፣ ሰኔጋል፣ ሆላንድ፣ ኤኳዶር፣ እንግሊዝ፣ ሕቡራት መንግስታት ኣሜሪካ እየን ዝተርፋና እሞ ጽሙቕ ኣቢልካ ናይ ሰለስቲአን ክትገልጸልና። ቀጠር፣ ሰኔጋል፣ ሰኔጋላውያን፣ ብዙሕ ከነስተብህለሉ ዘለና ነገራት፣ እቲ ምስ ሆላንድ ዝነበርዎ ጸወታ ይድገምዎ፣ ካልእ ዋላ ሓንቲ ነገር ኣየድልዮም እዩ። እሱ ጥራይ እንታይ መወሰኽታ የድልዮም? ምኽንያቱ ምስ ሆላንድ ብጸወታ በሊጾም፣ ናይ ጎል ዕድሎም ወይ ድማ ኤክስፔክትድ ጎልስ ዝበሃሉ ካብ ጸወታ ዝርከብ ውጽኢት ጎል ልዕሊ ሆላንድ እዩ ነይርዎም። እቲ ተጻወትዎስ ክንዲ ጎላት ከእትውዎ የኽእሎም እዩ ዝብል ናይ ስታትስቲክስ ቅማረ ነይሩ እዩ ልዕሊኦም። 15 ሾት ከም ዝፍትኑ ከለዉ 10 እዮም ሆላንድ ፈቲኖም። በዚ ምኽንያት እዚ ሰኣን ጎል ምምዝጋብ እዮም ተሳዒሮም 2-0 ወፂኦም። ስለዚ እቲ ጸወታ ምስ ሆላንድ እንድሕር ደጊሞሞ ንቀጠር ብቐሊሉ ክስዕርዎ ይኽእሉ እዮም። እቲ ጉድለት ናይ ማነ ዘይምህላው እስማዒልን ከሪፍን ሓላፍነት ወሲዶም ጽባሕ ንሴኔጋል ኣብ ጎል ኣበርክቶ ክገብሩላ ኣለዎም። እቲ ካልእ ግን ከም ዘለዎ እቲ ናይ ሆላንድ ተደጊሙ ይእኹል እዩ ዝብል ገምጋም እዩ ዘለኒ። ሆላንድ ኢኳዶር፣ ሆላንዳውያን ሕጂ ምስ ኢኳዶር ዘለዎም ጸወታ ዝሓሸ ካልኣይ ጸወታ ክጻወቱ እዮም። ምኽንያቱ ካብ ኢኳዶር ንላዕሊ ሰኔጋል እያ ኣዝያ በዳሂት ነይራ። ከምኡ ከዓ እቲ ኣብ ማህረም ዝጸንሐ ሜምፊስ ደፓይ ሙሉእ ሙሉእ ንሓውዩ ክጻወተሎም ስለ ዝኾነ፣ ዝሓሸ ኣብ ልዕሊ ኢኳዶር ብልጫ ሃልይዎም ተዓዊቶም ክወፁ ተኽእሎታት ኣሎ። ሳልሳይ ጸወታ ናይ መወዳእታን ከዓ ኣሜሪካን እንግሊዝን እዮም። ኣሜሪካን እንግሊዝን፣ ብፍላይ ኣሜሪካ ኣብዚ ሕጂ እዋን ብሉጽ ጸወታ ሰኣን ብስለትን ተመክሮን ውፅኢት ትስእን ኣላ። ስለዚ ምስ እንግሊዝ ዘለዋ ጸወታ ካብ እንግሊዝ ብጸወታ ኣይትሓምቕን እያ፣ ግን ብተመክሮን ብስለትን እንግሊዝ ኣብ ልዕሊ ኣሜሪካ ዝሓሸ ዕድል ኣለዋ። እንግሊዝ ተዓዊታ ትወፅእ ትኸውን። ግን ኣሜሪካውያን ብጸወታ ብፍላይ ልዕሊ እንግሊዝ ክረኣዩ ከም ዝኽእሉ ኣብ ጸወታ ገምጋም ኣለኒ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።